أدمي 17 ኣብ ዝነበርኩሉ ሰዓት ናብ ስደት ወፅኤ ምስታ ነዊሕ ዓመታት ተፈላትኒ ዝነበረት ዓባይ ሓፍተይ መንባር ይጅምር። ኣብዚ ግዜ እዚ ከዓ ወላዲታ ኣዲኡ ምስ ሓፍተይ ንብዙሕ ዓመታት ተኻርያ ትነብር ዝነበረት ሓደ ንኡስ ዕድሚኡ መሰታይ መንእሰይ ተላለኹ። ናይ እንግሊዝኛ ቋንቋ ትምህርቲ ክመሃር ሓፍተይ ተሓቶ እሞ ኣማርኛ ይኹን እንግሊዝኛ ክመሃረሉ ዝኽእል ኣብቲ ከባቢና ዝርከብ ሓደ ቤት ትምህርቲ ከም ዘሎ ባዕሉ ወሲዱ ከመዝግበኒ ከም ዝኽእል ይነግራ። እምበኣር ሕጂ ዝጅምር ሌላና ናብዚ ናይ እንግሊዝኛ ዝመሃረሉ ቤት ትምህርቲ ንኸይድ እሞ ተመዝገብኩ። ንሱ ድማ ኣይጸንሐን ንኣዲኡ ኣፍቂዱ እንግሊዝኛ ክመሃር ከም ዝደሊ ይነግራ። ይኹን እምበር ኣብ መንጎይና መንጎን ዓብይ ናይ ቋንቋ ፍልልይ እዩ ዘለና። ሓሳባትና ንኽንገላለጽን ክንረዳእን ድማ ዝኸብደናን። ክልቲና ተመሳሳሊ ዕድመ ዘለና ንኣሽቱ ኢና ነርና። ከምዚ እንዳበለ ከዓ ኣብቲ ናይ እንግሊዝኛ ቤት ትምህርቲ ኣማርኛ ምዝራብ ብቕልጡፍ ከኣልኩ፣ ከምኡውን ቋንቋ እንግሊዝኛ በብቑርብ ክዛረብ ጀመርኩ። ብድሕሪ እዚ ድማ ምስ እዚ ሰብ እዚ ክንቀራረብን ክንፋተውን ሓሳባተይ ኩሉ ድማ ብኡ ተመሊኡ ይዕለቕለቐ። ነዚ ዘስተውዓለት ሓፍተይ ድማ ብኣካይዳይ ስለ ዘይቀሰነት ኣዝያ ትሻቐል ነበረት። ሓደ ግዜ ከዓ ገዛውቲ ክንድውጥ ምዃንና እቲ ናይ እንግሊዝኛ ትምህርቲ እኹል ከም ዝኾነ ካብዚ ንላዕሊ ክመሃር እንተደልየ ኣብ ዩቲዩብ እንዳረኣኹ ከዕብዮ ከም ዝኽእል ትነግረኒ። ኩሉ ከምቲ ሓፍተይ ዝበለቶ ይኸውን እሞ ምስ ኣፍቃሪየ ተፈላለኹ። ኣብ ሰዓት እዚ እቲ ንሕና ዝተኻረነየ ሓድሽ ገዛ ካብቲ ኣፍቃሪየ ዝነብረሉ ገዛውቲ ኣዝዩ ርሑቕ እዩ ዝነበረ። ኣነ ድማ ብዙሕ ግዜ ሓፍተይ ኣብ ገዛ ስለ ትውዕል ዝነበረት ናበይ ኣተኹ ናበይ ወጻእኩ ትከታተልን ነይራ። ከም ቀደመይ ኣብ ዝደለኾ ግዜ ክረኽቦ ስለ ዘይከኣልኩ ናፍቖት በርቲዑኒ። በቲ ሓደ ከዓ ሓለዋ ናይ ሓፍተይ ልዕሊ ዓቕመይ ስለ ዝኾነ ዘለኾ ህይወት ማእሰርቲ ኮይኑ ተሰማዓኒ። በዚ ከምዚ ከዓ ንሓፍተይ ትገብረኒ ዘላ ቅኑዕ ከም ዘይኮነ ድሌተይ ክገብር ከዓ እኽልቲ ጓል ምዃነይ ይነግራ ነበርኩ። ንሳ ከዓ ኣነ እውን እኮ ቆልዓይ ከይበልኩኽን፣ ግን ኣካይዳኺ ናይ ዘይብሱላት ስለ ዝኾነ ሕማቕ ውሳኔ ከይትውስኒ ኣብ ሕማቕ ከይትወድቅን ክሕልወኪ ናተይ ሓላፍነተይ እዩ በለትኒ። ኣብዚ ግዜ ዝምበኣር ምስ ሓፍተይ ፈጺምና ክንረዳእሉ ኣብ ዘይንኽእል ደረጃ በጻሕና። ወሲኸ ድማ ኣነ ነቲ ወዲ ከም ዘፍቅሮ ምስኡ ክውድቕ ከም ዝደሊ ካብኡ ኣይትሕለፍ ብዝመስል መልክዕ ነገርክዋ። እዚ ዝሰምዐት ዓባይ ሓፍተይ ከመይ ጌርኪ ከምሱ ትወዲ? ንሱ እኮ ቆልዓ እዩ። ከመይ ኢሉ ንሱ ንዓኺ ከናብረኪ ተሓስብለኺ? ንዓኺ ዝኸውን ሰብ ኣይኮነን። ቁርብ ኣይተሓስብን ዲኺ እንዳበለት ትዛረበኒ ነበረት። እንተኾነ ግን ንዓ ዝሰምዕ እዝኒ ኣይነበረንን። እኳ ደኣ ካብኣ እናተሓባእኹ ብሞባይል ይረኽቦ ነበርኩ። ከምዚ እንዳበልኩ ድሕሪ ምጽንሐይ ሓንቲ መዓልቲ ንብረት ከም ጸላት ትልእከኒ እሞ ኣነ ከዓ በቲ ማልስ ንሳ ዝሃበትኒ ገይረ ታኽስ ተሰቒለ ናብቲ ናይ ቀደም ገዛውትና ተጓዓዝኩ። ብልቢ ናፊቐዮ ስለ ዝነበርኩ እንታይ ክመጸኒ እዩ ኣይበልኩን። ረኺበ ምድሪ ሰዕ ዝመሲ ከይተፈለጠን ግዜ ሓለፈ። ሞባይለይ ኣጥፊኣ ስለ ዝኸድኩ ሓፍተይ ደው ኢላ ክትረኽበኒ ከኣለትን። ዝነበረኒ ኩሉ ዕላለይ ናፍቖተይን ወዲኤ ናብ ገዛይ ምስ ተመለስኩ ከዓ ሓፍተይ ብሻቆሎት ልባ ጠፊእዋ ክትልሎ ጸንሓትኒ። ንኹሉ ሓቲታ ተመኒዋ ምስ ጎረባብቲ ኣብ ካንሸሎ ኮፍ ኢላ ጸንሓትኒ። ሽዑ ጎረባብትና ርኢ ምስ ኣበሉኒ ኣበይ ውዒልኪ ደሓን ዲኺ ሓፍትኺ እኮ ሻቒልኪያ እንዳበሉ ኣብ ርእሲ ሕቶታት ደርበዩለይ። ሓፍተይ ግን ወላ ሓንቲ ከይተዛረበት ናብ ገዛ ኣተወት። ኣቲና እውን ሓንቲ ከይበለትኒ ክሳዕ ጽባሒታ ድሕሪ ምጽናሕ ኣብ ግዜ ቁርሲ ትማሊ ናበይ ከይድኪ ኢላ ሓተተትኒ። ኣነ ከዓ ሓባቢካ ዝኸውን ነገር የለን ኢለ ስለ ዝሓሰብኩ ናብ ኣፍቃሪየ የኸይደ። ንምንታይ ግን መዓር ክንዲ ዝትከታተልኒ? ኣነ ቆልዓ ድየ ዝፈትዎን ዝደልዮን ሰብ ክረክብ ኣይክእልን? ንምንታይ ኸይ ካብኡ ክትፈልይኒ ትጽዕሪ? ቀፂለ እውን ካብቲ ዝነበርናዮ ገዛ ወፂና ኣብዚ ዝመጻናሉ ምኽንያት ገዛ ስለ ዝሰኣንኪ ይኮነን፣ ንዓይ ካብኡ ክትፈልይኒ ስለ ዝደለኺ ጥራሕ እዩ እንዳበልኩ ዘረባ አንዋሓኩላ። ሓፍተይ ከዓ ሃንደበት ጓሂ ብዝመልኦ መንፈስ ሕንቕንቕ እንዳበለት ስምዕኒ ንዓኺ ክከታተለኪ ስለ ዝደለኹ ይኮንኩን። የገዳስ ግን ኣነ ኣብ ዝሓለፈ ህይወተይ ከምዚ ናትኪ ኣብ ንእስነተይ ዘይፍቀርኩ ይኮንኩን። ግን ጎዲእና ሓሊፉ እምበር ወላ ሓንቲ ኣይጠቐመንን። ስለዚ ካብ ህይወተይ ተማሂረ ክትጉድእኒ ስለ ዘይደለየኪ ዝበለጸ ህይወተይ ዝምነየልኪ። ስለዚ በጃኺ ሓደ መተዓቤትና ኣብ ደገ ዝቕመጥ ሰብ ከላለየኪ ሕጂ ዝስማዓኪ ዘይኮነስ ናይ መጻኢኺ ሕሰቢ በለትኒ። ድሕሪ እዚ ከም ዓባይ ሓፍተይን ኣደይን ኮይና ከም ዘዕቤት ንመጠን ዘረባ ክበደኒ ዋላ እኳ ክእዘዛ
زبلت نغسمع خمزلني يردعني انت نبرا نجار فقرن نقسنتن كوينو مسلني أي كعلكن ددحر سمعتاتي تريز قويخو عبزق أتسأل معالتات نقون مشاتن بزعواز نجار زي مقوياق أي عرفنان تبلو نجارات أي واحد اللين بفلاي كأ بزعواتي نايدة قغل عالكالو نتغمات بلن زلا خويني سمعني أنا خا بحركان نعاقق عماكس مسكابا يزعبغ تمرعوني أي تحسبن ديخي إلى مستزارب كوا زحازتو بكيري نامريت بمسنداو أعين تافتيتا انتاي خزبالكي نازم هسخت من لسليخي واقا خفي لزعبغوخي دحرا أدي كوا علات نزبلا تسفا نسخيخي رسعي كيديخي كمي جير غم زعبغوخي بالي إذن تخينو حسابكي مساي من الله وكنا عايكونا نعاخي ترقم يبولون دلت كتوسن تخليخي جن كاب جزاي وتصلي بلات النمو كيت أنا حكو كاب تجزا حفتي نبرتي ترنيفة بقى كيدلكي إلى واتس أخو أفكاري كل جزء حفتخي بحنسب كنكون عدلنا أنا أنت زي تعمك مسعى ناي عرقتي جزالو نساتهم سلزي كالوني أو غنكمت نخلينا سلزي كي تسكف كنا ويكت مزتغليخي ندابله بناتاتهم قوانقوا ماري سكواري ندابله بزح جزء أرزقت ولي ذكيرة ناو دولكو كل زكاة أمن نجر أفكاري قا ناو غمت نجرني كيدا قا نابتز بالني ناي عروت جزاء ونمو جالكوا سكفي بالكن نسخة عبز تواني أنا قا زغنا مغنيت نافت أركو خمت أكيه كل جزء مسخ اللخو إلو حقفني أتاليتي تاقا بحنساب حادرنا أمونغو حفتي تزاربت نزاربان دا ذكركو حق أدو تخون إلى يفرح نبركو كابت زنوركو خناتات كوات سجن أيدلوخون قالاتو نلبيت رايزي كونس نا أكالاتي ون كم حيال جمد أسير ننبرة ناي فقرو أسرتو قينا أبتات أباب جزا هيوتي جمركو دحري سلسة معالتي حفتي باقي تشاغلا ناواد دافك أري متعا ودخين حفتي أبي أغميتوا ندابلت تغايق التامو كل استفتر أنا جازيت فلت سبيتي مستير وداس لسمعت حريقة مسحفتي غتباس جمرت دويلا نابع رختو كله تحتهم أمه تزنوركو جزا سلزحبروا مسحفتي تمارحن متى أبوخا زمثلا استسمعن كله كزاروا جمرة أدى أفكاريون صديقي ندابلت نايلبات ألفتني أبوخا كلتي انباس تخلا ودخي نحفتي أبلاش اللي كتبل تحنتي غا حفت خنبر نودي أبلاشت اللي ندابلت تخراخرا أنا غا أمونغن بمئتاو بلبينا نبعخو نمن تايزيت قرفانا كلتينا سلن فاتوينا كوزوا السينا نفسنا خيلنا غنبر كازخل كلنا يلن بالكوان زحلف كوان سلسة عمات ناي فقر معالتات نازكركو كاوغا خيوات اندا فرهاكو ناي لبي تزارب كوان إذا متسمعت حفتي عبركي وديقا بجاغي نابقزاغة تملسي إذا اللخي ولا حنتي تأمكنيو بحنسا من بارحشنا إلى لما نتني أنا جنك سمعيد لغن انبشي أنا بزيبو موت كم زحشاني أرجيت أنا قركوا مو تنسي قريفات نخدت كاب ساعة جميرو مدوال كونه داهي مقبار أكو أرتسأتو بدحرزي أفكاري أبو نايشاي غايلو كابز هو جنزب يعرقتو كابز حجزون كنا برني جمرة نوي حيت أنحندما ما ترك تفتينو نت بخمت سلزي كأله نسون مساعدي تبعيسو كاب جزو واتيو مسايك أمت متى مغنيات كأ عديو بغداموس معست مهار نيركا اندابلت مسايات تحايزات ربشو سلز نبرتيو نتا أنا زنبر لازم وركون يشتو جزا كأ تقليلو خحزا خمسقنا نعرقتو نجارم مو بحنساب كنا برجمرنا أبز جزيزيو أنا نفسه تركينا أبرئسي قلعة مخاني قلعة سكيمة نبركو أفكاري دما سرح نمركب جينا عمد لايك الله أكرايتنا جزا خراي والسقو انت زي كوينو نخالط ككاريو إيه تبلنا نبرت كل نجارات كتحاوسن جمرة نابراون كم تزحسبنا زي كونس أزيو كبدنا كل نجار واقع يوسخ سلز نبرة تنكابتن إلنا نرغبن زنبرنا جنزب كأخلنا أي كألن تجني قدما أفكاري سرح كركب كتل جمركو عيت أنا حنكا أو حدا نايت كلب كم دي جي كوين تقاطي رخ سرح جمرة هيوتنا خا بغمز غنمرح جمرنا كم زين دابلنا 4 ورحي يغون مو اتتنسي بقلت إنا ترأي خدا أفكاري
ናብራ ንምልዋጥ ዝገብሮ ዝነበረ ጻዕሪ እንዳረኣኹ ብትጋቱ ሕጉስት ነበርኩ እንታይ እሞ ነዊሕ ኣይጸንሐን ከኣ ቶም ዝሰርሓሎም ዝነበረ ትካል ስለ ዝኸሰሩ ስራሕ ከቋርጽ ነገርዎ በዚ ተፈጥረ ነገር ኣብ ናብራና ከም ቀደም ዘይኮነስ ቆይቓ ክበዝሕ ጀመረ ምኽንያቱ ናብራ ከቢድና ኩሉ ዘረባና እዚ ጎዲልና እዚ ኣይተመልአን ምባል ጥራይ ኮነ ኣፍቃሪ እውን ጠባይ ኩሉ ክቀየረን ጀመረ እዚ ተዓዚበ ፈራህኩ ኣብ ነፍስ ወከፍ ግዜ ዘረባ ሓፍተይ እንዳዘከርኩ ክጠራጠርን ዘይምርግጋእን ክስማዓኒ ከኣለ እዚ ትመኽረኒ ዝነበረት ኣብቲ ዝጸልመተ ህይወተይ ኮይነ ክሓስቦ ከለኹ ሓቃ ግዲ ነይራ በልኩ ዳህያ ክሓትት ተበጊሰ ከዓ ናብቲ ዝነበረቶ ገዛ ኸድኩ ግን ኣይረኸብኩዋን ነቶም ጎረባብቲ ከይደ ምስ ሓተትክዎም ኣይፈለጥክን ዲኺ ቅድሚ 3 ወርሒ ምስ ሓደ ዕብይ ዝበለ ሰብ ተመሪዓ ከም ዝወፀት ናብ ዝሓሸ ቦታ ከም ዝኸደት ነገሩኒ እንተኾነ ግን ብርግጽ ኣድራሻ ኣበይ ከም ዘላ ዝነግረኒ ሰብ ኣይረኸብኩን ህይወት መይሩኒ ዓቕለይ ክጸበን ጀመረ ኣብዚ ግዜ እዚ ኣፍቃሪ ኣብ ክንዲ ንዓይ ምሕጋስ ገዚኡ ኣብ እንዳመስተይ ሕልፎ ስለ ዝነበረ ክሰትን ክሰክርን ተንዝረኸበን ገንዘቡን እንተኾነ ፍርቀን ጥራይ ዝህበን ዝነበረ ከምዚ እንዳበልኩ ከዓ መዓልታት ሕርሰይ ኣኸለ ብዝወሰንኮ ውሳኔ ተጣዒሰ ምንሳሕ ኮይኑ ስርሐይ መዓልቲ ሕርሰይ ኣኺሉ ከዓ ብኸቢድ ጻዕሪ ውላደይ ሓወፍኩ ሓራስ ኮይነ ኣብ ዓራት ከለኹ እቲ ብዙሕ ዋጋ ዝኸፈልኩሉ ኣሚነ ዝተጸጋዕኮ ወዲ ሰሰትዩ እንዳመጸ ክርብሸኒ ሰላሙን ክቐልዓን ጀመረ ዘይሕለፍ የለን ጎረባብተይ ሓጊዘናኒ ኣደ ሓደ ወርሒ ቆልዓ ኮይነ ኣብ ዝነበርኩሉ ግዜ ካብተን ኣብ ጎረቤትና ዝነበራ ሓንቲ ንበይና ወዳ እተዕቢ ዝነበረ ሰበይቲ ብብዝሕን ገዛይ ትመላለስን ዳሃይ እውን ተሓትት ነበረት ኣነ ከዓ ኩሉ ናይ ውሽጠይ ክዕልላ ዝኾነ ዓይነት ስራሕ እንተረኺባትለይ ክሰርሕ ከም ዝኽእል ኣፍቃሪይ እውን ኣብ ሰሙን ተበዝሐ 2 ግዜ ወይ 1 ግዜ ጥራሕ ከም ዝመጻኒ ንዓይ ገዲፉ ናበዲኡ ከም ዝኸደን ነገርክዋ እሞ ቃንዛይ ግዲ ተሰሚዕዋ ኣጆኺ ስራሕ ክደልልኪ እንዳበለት ተስፋ ትብን ነይራ ኣይጸናሕኩን ከዓ ወደይ ወዲ 2 ወርሒ ምስ ኮነ ታ ስራሕ ክረኽበልኪ ትብለን ዝነበረት ኣብቲ ንሳት ሰርሓሉ ትካል ቅልል ድበለ ናይ ጽሬት ስራሕ ከም ዘሎ ንዓይ ንወደይ ንመግቢ ዝኾነና ከም ዘይንስእን ጥራሕ ኣበርቲዕ ክሰርሕ ትነግረን እሞ ምስኣ ስራሕ ይጅምር ኩል ነገር ኣብ ውሽጠይ ገይረ ቃንሳይ ክኢለ ዘረባ ሓፍተይ ግና እንዳኻሰሰኒ ኣብ መንጎ ስራሕ እውን ዝን እንዳበልኩ ዘስተውዓለይ ኣስራሕተይ ብስርሐይ ኣይተሓጎሱን እቲ ምንታይ ከዓ ልዕሊ ሰበይ ይፈዝዝን ኣብ ስርሐይ ዘይንጥፍቲ ኮይነ ስለ ዝረኸቡን እዩ ተደጋጋሚ ከዓ እንታይ ዘሸግረኪ ነገር ኣሎ ድዩ እንዳበሉ ክሓቱኒ ጀመሩ ከም ዝኽብሉኒ ከለው ታ ንጥፍቲ ውዒቲ ዝኾነ ነገር ከተስልጥ ዘይሽግራ ዝነበረት ነፍሰይ ኣብ ከም ዝወዲቓ ክሪኣ ከለኹ ብጣዕሚ ዝሓዝን ብዝገበርኮ ነገር ኣቓልቦይን ምስተውዓለይ እውን ከም ዝተባላሸወ ፈለጥኩ እዚ ኣፍቃሪይ ዝነበረ ኣብ ወርሒ ሓንሳእ ቀፂሉ ናብ 2 ወርሒ እንዳበለ ጠቕላላ ቓባይ ጠፍአ ብኸመይ ነፍሰይን ነፍሲ ወደይን ከልዕል ከም ዝኽእል ክሓስብ ከለኹ ባዕለይ ነፍሰይ ኣጆኺ ሓንሳእ ተጋጊኸ እኳ እንተኾንኪ ግን ተስፋይ ትቑረፂ እንዳበልኩ ንነፍሰይ ከበራትዓን ሞራል ክህባን ጀመርኩ ወደይ ወዲ 1 ዓመት ኮይኑ ብኡ ክሕጎስን ባህ ክብለንን ጀመረ ኩሉ ሃመይን ቀልበይን ንሱ ወሲድዎ ክሳዕ ክጻወት ከሎ ብብርሃን ገጹ ሓጎስ ክህበኒ ጀመረ ምኽሪ ሓፍተይ ግን ፈጺሙ ካብ ርእሰይ ክጠፍእ ኣይከኣለን ዳህያ ዘይምርካበይ እውን መመሊሱ የሻቕልን ስለ ዝነበረ ዝፈልጥዋ ሰባት እንዳደለኹ ክሓትት ጀመርኩ ምስ ነፍሰይ ከዓ ጨኪናትለይ በቃ ኢለ ክሓስብ ከለኹ ድሕሪ ናይ 2 ወርሒ ጸኒሒት እውን ሓደ ንሓፍተይ መማህርታ ዝነበረ መታዓቢታ ይረኽቦ እሞ ገለ ዳህይ ሓፍተይ ይብልከን ብገለ ምኽንያት ተቆራሪና ተፈላሊና ነርና ብድሕሪኡ ሃለዋታ ክፈልጥ ኣይከኣልኩን በልክዎ ምስቲ ናይ ሻቕሎት ድምፀይ ሓዳር ጌራ ናብ ስዊዝ ከም ዝኸደት እንተኾነ ግን ብርግጽ ኣበይ ቦታ ከም ዘላ ከም ዘይፈልጥ ነገረኒ ምናልባት እስኪ ኣብ ፌስቡክ ፈትሺ በለን እሞ ኣነ ግን ክረኽባ ኣይከኣልኩን ዘረባይ ብምቕጻል ከዓ ዘባሰና ምኽንያት ዘረባኣ ዘይምስምዕ እዩ ሕጂ ዘለኹ ኩነታት ጽቡቕ ከም ዘይኮነ ኣብ ሓዘን ከም ዘለኹ ሓገዝ እውን ከም ዘድልየኒ ነገርክዎ ካብዚ ግዜ እዚ ኣትሒዙ
ኣጆኺ ክብለን ጀመረ ብሓንሳብ ኮይንና እውን ንሓፍተይ ዝፈልጡ ሰባት ክንደልን ክንሓትትን ሰባት ከነዋፍር ጀመርና ኣብዚ ከምዚ ኩነታት ከለኹ ነቲ ዝሕግዘን ዝነበረ ዝፈልጥ ኩሉ ታሪኸይ ዝተነግሮ ወዲ ተደጋጋሚ ይድውለለይ እሞ እንታይ ከም ዘጋጠመኒ ይሓተኒ ኣነ ኸኣ ናይ ልበይ ዝናሳሓሉን ዘዕልሎን ሰብ ረኺበ ኢለ ኩሉ ነገር ከይሓባእኩ ነገርክዎ ንሱ ድማ ብልቦ ሓዚኑ ንሱ ንባዕሉ ኣብ ሂወቱ ብዙሕ ዝተጎድአ ከም ዝኾነ ሓገዝ ንዝደሊ ንኽሕግዝ ድሉ ምዃኑ ነገረኒ ነዊሕ ኣይጸንሐን ከኣ ናብታ ሓፍተይ ዝነበረቶ ዓዲ ኸይዱ ምስኣ ኸራኽበኒ ከኣለ እንዳነበዐት ከኣ ሄሎ በለትኒ ሕንቕንቕ ብዝበለ ድምፂ ከኣ ኣነ ሓፍተይ ብምባል እንዳበኸኹ ክዛረብ ጀመርኩ ብድሕሪኣ ከምዘይጠዓመኒ ዘረባኣ ዘይምስምዐይ ከኣ ኣደ ሓደ ቆልዓ ኮይነ ናይ ፅሬት ስራሕ እናሰራሕኩ ሕማቕ ዝኾነ ህይወት ክመርሕ ከም ዝገበረኒ ተናዘዝኩ ንሳ ከኣ እቲ ዘፍቅሮ ወዲ ናበይ ከም ዝኸደ ተሓተኒ እሞ ኩሉ ዘጓነፈኒ ከይሓባእኩ ነገርክዋ ጉያ እንዳበኸየት ዋይ ሓፍተይ እቲ ናቲ ታሪኽ ኣባኽ ተደጊሙ በለትኒ እንዳእወየት እንዳበኸየትን ንሓደ ወርሒ ሙሉእ ከኣ ብሞባይል እናተራኸብና ኣዕለልና ኣይዶንጌትን ሓገዝ ክትገብረለይ ስለ ዝጀመረት ካብቲ ዝነበርኮ ስራሕ ኣቋሪፀ ኣዕረፍኩ ካብቲ ዝነበርኮ ገዛ ክወፅእ ካልእ ፅሩይ ገዛ ክካረ ስለ ዝነገረትኒ እውን ከምኡ ገበርኩ ህይወተይ ብሓንሳብ ተስፋ መሊእዎ ሓጎስ ብሓጎስ ኮንኩ ነቲ ንሓፍተይ ደልዩ ዝረኸበለይ ሰብ ሞባይል ረኺበ መስገንክዎ ኣነስ እኳ ቤናይ ዓቕመይ ግን ኣምላኽ ናይ ኢድካ ይሃብካ እንተ ሓሊፍለይ ከኣ ኣብ ካሕሳኻ የውዕለኒ በልክዎ ተስፋይ ብሓንሳብ ሓፊሉ ሓፍተይ ዝመኸረትኒ ምኽሪ ከተግብር ከም ዝኽእል ሓሰብኩ እንተኾነ ግን ንወደይ ርኤ ንነፍሰይ ዝስ ኣይከውንን ክብል ጀመርኩ እንተኾነ ሕጂ ብመጠኑ ህይወተይ ተዓርዩ ስለ ዘሎ ልበይ ዕሩፍ እዩ ንኸይ እዘዛ ሓንጊደ ዝገደፍኳ ሓፍተይ ፀግዕ ኮይናትኒ እታ ዝኸዓድክዋ ኢድ ኣለዓለትኒ ከምዚ ለድሕሪ ምጽናሕ እቲ ንሓፍተይ ደልዩ ዝረኸበለይ ሰብ ደው ኢሉ እንታይ ዳጠፊእክና ከመይ ከለኺ ተረጋጊእክ ዶ እንዳበለ ላግቲ ብዝመስል መልክዕ ረሲዕክና ይኽመስለኒ በለኒ ኣነ ኸኣ ከም ዝመሰለ ጽቡቕ ዝገበረለይ ሰብ ከመይ ገይረ ክርስዕ በዓል ውዕለተይ እንዲኻ ቀፂሉ እውን ንሱ ኣነ ኣብ ህይወተይ ብዙሕ ነገር የሕሊፈ ኩሉ ኸዕለክ በለኒ እሞ ዕላሉ ጀመረ ኣነ እውን ቅድም ከም ዝኸማኺ ጎርዞ ተመርዐ ካብ ኣፍሪቃ ናብ ዝምፅያ ነይረ ይኹን እምበር ኣብዚ ምስ መፀት ገዲፋትኒ ኸይዳ ከቢድ ህይወት ሕሊፈ ክልተ ቆልዑት ኣለውኒ ተኾነ ግን ኣዲኦም ክረኽቦም ስለዘይተፍቅደለይ ረኺበዮም ኣይፈልጥን ምሳይ ክኾኑ ብዙሕ ግዜ ፅዒረ እንተኾነ ግን ካብኣ ዝተፋታሐ ኩሉ ግዜ መስተ ጀሚረ ስለ ዝነበርኩ ቆልዑት ከኣሊ ዓቕሚ የብሉን መስተ ስለዝሰቲ ስለዝሰክር ደቀይ ምሱ ክኾኑ ኣይክእሉን ስለ ዝበለቶም ብቤት ፍርዲ ደቀይ ከይረክብ ጌራትኒ እዚ ኩሉ ሓሊፉ ሕጂ ጽቡቕ እየ ዘለኹ ጽቡቕ ስራሕ እንዳሰራሕኩ ንነፍሰይ ኮይነ ነቶም ኣብ ኣፍሪቃ ዝነብሩ የሕዋተይ ይኸውን ኣለኹ ብዙሕ ቃንዛየ የሕሊፈ ግን ኩሉ ሓሊፉ ከምዚ ናትኪ ኣፍቂሩ ዝተጠልመ ብዙሕ ሰብ እዩ ዘሎ ስለዚ ኣጆኺ በለኒ በዚ ዝነገረን ዛንታ ሓዚነ ኣነ እውን ብድሕሪኡ ብተደጋጋሚ ክድውለሉ ጀመርኩ ከምቲ ንሱ ንዓይ ዝሓገዘኒ ኣነ እውን ዓቕሚ ብዝፈቕዶ ኩሉ ሳዕ እንዳደወልኩ ኸፀናንዖ ካብ ጽምዋ ድማ ክናግፎ ከም ዘለኒ ተረዳእኒ በዚ ዝጀመረ ከኣ ካብ ስሕት ኢልና መዓልታዊ ክንደዋወል ምሸት ክነዕልል ጀመርና ዝኾነ ዝጽግመን ነገር እንተሃልዩ ክሕግዘኒ ከም ዝኽእል ነገረኒ እታ ኣነስተ መርዓኽዋ ኣብዚ መፂኣ ጠሊማትኒ ንስኺ ከኣ ብሓሶት ሃይምርዓውን ኢልኪ ኣብ ኣፍሪቃ ተሪፍኪ ክልቴና ተበዲልና ጽቡቕ ዝገበረ ጽቡቕ ዘይፍደየሉ ዘመን ኢና ዘለና ስለዚ ኣጆኺ እንዳበለ ዝወሰንኮ ውሳኔ ትኽክል ከም ዝነበረ ክነግረን ጀመረ ቀፂሉ ከኣ መን ይፈልጥ ተመሪዒኺ ናብ ዘለናዮ ትመፂ ትኾኒ ኢሉ ከስሕቐን ጀመረ ንነዊሕ ዓመታት ተፈሊኒ ዝነበረ ሰሓቕ ድሕሪ ክንደይ ረኸብክዎ ንኸባቢ 1 ዓመት ውልደይ ወዲ 2 ዓመት ክሳዕ ዝኸውን ብሞባይል እንዳዓለልና ርክብና ጽቡቕ ቀጸለ ኣብ ዓመቱ ከኣ ሓፍቱ ኣብ ኣዲስ ኣበባ ትምርዖ ስለ ዝነበረት ክመጽእ ምዃኑ ይነግረን እሞ ብኣካል ክረኽቦ ምዃነ ሓሲበ ተሓጐስኩ ደስ ድማ በለኒ መጺኡ ከኣ ኣብ ናይ ሓፍቱ መርዓ ዓደመኒ ተራኸብና ከኣ ምስ ረኣኽዎ ዋላ እኳ ዕብይ ዝበለ እንተኾነ ግን ከኣ
ርጉእ ምዕሩግ እዩ ነይሩ ብኩል ነገር ፈተኽዎ ናይ ወጋሕታት ፀሓይ ዘብርሃለይ ብርሃን ኮይን ተሰማዓኒ እቲ ዝነበረኒ ጸልማት ብሓንሳእ ተጋሊሁ ብርሃን ኮነለይ ምስ ተወዲ 2 ዓመት ወደይ ኣምጽኤ ኸኣ ኣላለኽዎ ኣነ ኣቦኸ ኢሉ ኸኣ ሓቒፉ ሰዓሞ እንታይ ያሪእካ ደኣ ኣቦኸ ኢልካዮ ኣቦ ዶ ክትኮን ትደሊኻ በልክዎ ፍሽኽ እንዳበልኩ ተቐብል ኣቢሉ ኸኣ ተዝፍቀደልና ደኣ ምኾንና በለኒ ሕቶ ናይ ፍቕሩ ብጥበብ ዘቕርብ መሲሉ ድማ ተረኣየኒ ይፍቀደልካዩ ንስኻኮ ዝጠፋ ሓጎስና ናብ ህይወትና ክምለስ ዝገበርካ ሰብ ኢኻ እንተፈቒድናልካ ድማ ሙሉእ ህይወትና ሕጉሳት ከም ትገብረና ኣይንጠራጠርን በልክዎ እሞ ባህ ሂልዎ ክሳብ ሰዓት 10 ምሸት ኣብ ገዛይ ብሓንሳብ ኣምሰና ቀፂሉ በሉ ኣነ ክኸይድ መሲ ይበለና ኣብ ዝተሓድር ደስ ምበለና ሕጂ ደኣ ኣበይ ክትከይድ ክወግሕ ቀሪቡ እንዲ በልክዎ ኣብ ገዛይ ዝነበረት ንእሽተይ ፍርናሽ ዘርጊሐ ኣነን ወደይ ንሱን ክንፃወት ከነዕልልን ሓደርና ወደይ ኣብ ገዛና ጋሻ መፂኡ ዘይፈልጥ ግዱ ኮይኑ ካብ ወትሩ ዝተፈለየ ምሳና ክፃወትን ክቃለስን ኣምሰየ ነዚ ርኤ ኸኣ ብሓጎስ ተመላእኩ ከምዚ እንዳበልና ናይ ድቃስ ግዜ ተረሲዑ መሬት ወግሐ ኣብ ሳልስቲ ናይቲ መርዓ ናብ እንዳ ሓፍቱ ኸድና ሓፍቱ ኸኣ ምስ ረኣየትኒ ብሓጎስ ተቐበለትኒ እሞ ብዕላል ይፈልጠኪ ብኣካል ምስ ርኤኹኺ ፈቴኪ ሓወይ ከማኽ ዝበለት ምልክዕትን ንፍዕትን ሰብ ስለ ዝረኸበን ኩሉ ግዜ ኸኣ ኣብ ጎኑ ኮይና ኣጆኻ ትብሎ ትድግፎ ሰብ ብምርካቡ ሕጉስቲ ብምባል ሓቆፈትኒ ኣነ ኸኣ ወዲዩ ኢለ ካብ ልበይ ተሓጒሰ መጻኢ ህይወተይ ከመይ ከም ዝኾነለይ ኣሰላሰልኩ ንሓደ ወርሒ ዝኣክል ከኣ ጽቡቕ ናይ ፍቕሪ ግዜ ይሕሊፍና ወደይ እውን ፈቲዎ ዝበለጸ ህይወት ክንነብር ጀመርና ኣብ ህይወትና ወልሓንቲ ኣይጎደለናን ካብቲ ዝሓለፍናዮ ናይ ጸልማት ናይ ጓሂ ግዜ ወፂና ብምልኣት ክንነብር ጀሚርና ኣነን ወደይን ደጋፊ ከም ዝረኸብና ዘሰክፍ ነገር ከም ዘይብልና ንዓይ ምሉእ ሰብኣይ ንወደይ ከኣ ኣቦ ከም ዝኾነና ቃል ኣትዩልና ናብ ዓዱ ተመልሰ ምስከደ እውን እንተኾነ ንወደይን ንዓይን ዘለና ኩሉ ነገር እንዳሰደደ የማልኣልና ነበረ ሓድሽ ህይወት ጀሚረ ይነብር ኣለኹ ኣቦ ወደይ ዘለኹ ቦታ ሓታቲቱ ወደይ ያርኢኒ እንዳበለ ረቢሹኒ ኣነ ግን ካብቲ ዝነበርኮ ቦታ ወፅኤ ናብ ካልእ ውሕዝ ዝበልኮ ቦታ ሰፈርኩ ኣብዚ ሕጂ እዋን ወርሓንቲ ዝጎለኒ የብለይን ሰላሚ ድማ ሕልው እዩ ብዙሓት ከምዚ ዓይነት ህይወት ከም ተሕልፋ ይፈልጥ እየ ኣቲ ናብዚ ሕጂ እዋን ኣብ ነውሲ ዕድሜኽን ተሰሚዕኒ ብምባል ምስ ስድራኽን እትበኣሳ ዘለኽን ብዘይ ምስትውዓል ህይወትክን ከይተበላሽዋ ካብ ህይወተይ ተምሃራ ካብዚ ኸዘንትዎ ፀናሕኩ ብዙሕ ነገር ተትርፋ ኢለ ይሓስብ ኣብ ህይወት በዳሊ ምዃንን ተበዳሊ ምዃንን ክልቲኡ ቃንዛ እዩ ዝሕሸክን መሪስክን ብምስትውዓል ክትነብራ ክትውስናን ይመኽረክን የቐኒየለይ